ዘሐጉስ ብስራት ነፍቀርቲ መጽሓፍ ሰሚዕኩም ዶ? እቲ ብመሳጥነቱ ሃነን መነን ዘኸትል ጽሑፋት ኣርያም ወልደኣብ ብመጽሓፍ እንክቕጽል፣ ሓዳስ መጽሓፍ ቅድሚ ቀዳማይ ብዓበይትን ምኩራትን ስነ ጥበባውያን ዝተመስከረላ ሓዳስ መጽሓፍ ቅድሚ ቀዳማይ መቐጸልታ ናይቲ ብኣርያም ወልደኣብ ኣብ ኤሪ ቲቪ ኣብ ማዕድ ስነ ጥበብ ዝቐርብ ብተዓዘብቲ ትሕዝቶ ኣናብባን ዓብዪ ኣድናቖት ዘትረፈት መጽሓፍ እያ። ቅድሚ ቀዳማይ ንተምሃሮ ኮሌጅ ኣዳታ። ቅድሚ ቀዳማይ ጥራይ ከይድለኒ። ቅድሚ ቀዳማይ። እምቧ። እታ ንግጥማ። ዋ። እታ ናይ ሕማመይ። እዚኣ እናጋቢዛትኒ። ዓይነይቲ። የቐንየለይ። ዋ፣ ባዕላ ንባዕላ ኸ። ኣንበብካያ? ኣንበብኳ። ከመይ እያ? ዋው፣ ፋንታስቲክ። ኣታ እሞ ኮፒያና። ንተምሃሮ ካልኣይ ደረጃ ኣብ ሰዓት። ኣታ ንስኻ መዓስ ኢኻ ትመንዛ መጽሓፍ? ኣይትውዳእ እንዲኻ። ሰለስተ ግዜ ኣንቢበያ፣ ሕጂ መበል ራብዓይ ግዜ ይደግማ ኣለኹ። ኣርባዕተ ግዜ ተንብባ ከመይ ዓይነት መጽሓፍ? ገለ ዓይነት፣ ገለ ዓይነት መጽሓፍ። ኣብዛ መጽሓፍ ዘሎ ግጥምታት ክነግረካ ኣይክእልን። ወሓጺር ዛንታ ኸ? ከምኡ ተኾይና ደኣ እሞ ናተይ ምግዛእ ይሕሸኒ ማለት እዩ። ኣብ ኩሉ ዕድመ ዝርከብ ከንብባ ዝግባእ ዝተፈላለየ ኩርናዓት ህይወት ትድህስስ ብልጽቲ መጽሓፍ እያ። ልቢ ዘንጠልጥሉ፣ ኣዒንቲ ዘየስግሉ፣ ቀልቢ ዝምንጥሉ፣ ሕጂ እውን ሃነን መነን ዘኸትሉ ዛንታታት ኣብ ትሕዝቶ መጽሓፍ ቅድሚ ቀዳማይ። ከይትሓልፈኩም ግዝእዋ፣ ወንንዋ፣ ነናሻዕ ዝዓምቕ መቐረት ኣለዋ። መጽሓፍ ቅድሚ ቀዳማይ ኣብ ዕዳጋ ተዘርጊሓትልኩም ኣላ። ሓባይብና ተመሊሰ ኣለኹ። ንምንታይ ማይ ከስትያ ደልየ? ይርድአኒ እዩ። ሞራል ስለ ዘለኪ፣ ስነ ስርዓት ስለ ዘለኪ እዩ እዚ ዓይነት። ግን እስከ እቲአን ሽግራት ደሓን ነዕልለለን። ይርድኡ ነገር እኮ እዩ። እስኺ ትመስሊ ኮንኪ ብክእለት ዘለኪ፣ ብቕዓት ዘለኪ ገለስ ንታራ ጓል ወዲ ተባዕታይ ሲ ካብኣ ብዙሕ ነገር እዩ ዝደለይ ማለት እዩ። ንዓኺ ማለት እዩ። ርዱእ ነገር እዩ። ኣብ ስራሕ ከኣ ኣነ ዝፈልጦ እዩ። Anyway፣ ኩሉ ሰብ ዝፈልጦ እዩ። ብዙሕ ነገር ኣሎ ዘጋጥም ማለት እዩ። እዋ። ስለዚ እንታይ ክብጠልክ ደልየ፣ እቲ ዋጋ ትኽፍልዮ ንስኺ። ብዋጋ ናትካ ኩሎም ዝኸፍልዎ ዘለዉ፣ እዚ ንሪኦ ዘለና ምሽ ሶሻል ሜድያ ከመይ ኣለዉ እዞም ጀምዓ ኩላቶም ንሪኦ ኣለና። ናይ መሐከሚ ክሳብ ዝሰኣነሉ ደረጃ። ንዕኡ እዋ። ንክርድኦም እዩ። ዕድሜኺ፣ ግዜኺ፣ ጉልበትኪ ንዕኡ ስለ ዘዋፈኽዮ እዩ። እዋ። እምበር ከምቲ ካልእ ሰብ ኣብ ካልእ ወፊሩ ዘሎ፣ ወፊርካ እቲ ገንዘብ ክተምፅኦ ትኽእል ኢኻ፣ ናብራኻ እዋ። ክትገብር ትኽእል ኢኻ፣ ንፅባሕ ፊቸር ናትካ እውን ክተደልድል እዋ። ትኽእል ኢኻ ማለት እዩ። ስለዚ ኣዕሚቕኪ ንገርኒ። ተዋሰእቲ ብጣዕሚ ሕጉሳት እዮም። እፈልጥ እየ፣ ስጋዕ ሕጂ ይርክብ ዘለኩም መሓዙት ኢኹም። ውፅኢት ናቱ እዩ ከማን ናብ ዓወት ኣብፂሑኩም። ሕጂ ማዕረ እቲ ዓወት ክዕቀን ከሎ ማዕረ እዩ ብኽያት ኣሎ እዮም ድብሉኻ። እዋ። ከማኺ ለባማት ማለት እዩ። እዋ፣ እዋ። እስከ ንዕልሎ እቲ ንብዓት ክረኣይ እሞ ብኡ መጠን እዋ። ክሳብ ክንደይ ዋጋ ከፊሉ ሰብ ዝሰርሕ ንምርኣይ ማለት እዩ። እዋ። ኣብ ሓፍተይ። እዋ። ሕጂ፣ ፐርሰናል ናተይ ቅድሚ ነዛ ይቕረ ንመን ሓደ መዋለደይ ኮነ ቅድሚኡ ክልተ ሰለስተ ተራኺብና ነርና ኢና ምስ ካልኦት ሰባት። ብኩሉ ሻዕ ከዓ ብገንዘብ ከዓ ኣነ ከምዚ ዝቐለለ ነገር፣ እቲ ዝቐለለ ኣሰራርሓ ንተዋሳእቲ ሓግዙኒ ምባል እዩ። ሓግዙኒ ኢልካ ምሽ በብውሕድ ገንዘብ ጌርካ፣ ካሜራማን ሓግዙኒ ኢልካ፣ ኤዲተር ሓግዙኒ ኢልካ፣ ነብስኻ ከዓ ሃሲኻ ምስራሕ እኮ ቀሊል እኳ እዩ። ድሕሪኡ ካብቲ ዝመፀ ጌርካ ገለ ትገብር ማለት እዩ። ኣነ ግን ኩሉ ሻዕ እንታይ ይደሊ ነይረ መስለካ? ክብረት ክህቦ ቁሩብ ነቲ ስራሕ ቫልዩ ክህቦ ይደሊ። ድርሰት ንኣብነት፣ ድርሰት ክዛረቡኻ ከለዉ ሲ፣ ኩስቶ እኮ ከምዚ፣ ከምዚ፣ ከምዚ እዩ ዝኸፈል። ሰሚዕና እኮ ኢና ናይ ኩስቶ መፂና ኣብሉኻ። ኣነ ኩስቶ ኣይኮንኩን። ኣነ ኣርያም እየ። ኣነ ብዛዕባ እየ ዝዛረብ ዘለኹ። ኩስቶ ተዋሳኣይ፣ ከመይ ኢሉ ኩስቶ ተዋሳኣይ ከም ዝኽፈል ኣየናይ ኮይኑ ገለ ብሉኻ እቶም መወልቲ። እሞ ኩስቶ ተሓቲቱ ከምዚኣ ይብል ኣሎ። ነዛ ስራሕ እዚኣ ከምዚኣ በቲ ዘሎ ስኬል፣ በቲ ነቲ ሰብ ክጥዕሞ ዝኽእል ክሰርሕ እየ ድደሊ። ምኽንያቱ ኣትሊስት ንእሽተይ ቫልዩ ናይቲ ኣርት ክሕልው ኢለ እየ ማለት እዩ። ብኸምኡ እየ ኣነ ኩሉ ሻዕ ኣብ ፀገም ዝኣቱ። ካብ ሓግዙኒ ገለመልታት ገለ ኢልካ ትሰርሕ ሲ፣ ተሓጋጊዝና ኢና ንሰርሕ፣ ኣበዩንን ነይሮም። እቲ ካልእ ናብ ካልእ ፕሮጀክትታተይ ክነግረካ እየ ከመይ ዝተሓገዝክዎ ኣሎ። ሕጂ ከምኡ ከይብል ክልተ ሰለስተ ማለት እዮም በፂሕና። ተወዲኡ በቃ ሓራይ ብክንድዚአን፣ ብክንድዚአን፣ ብክንድዚአን ክንሰርሕ ኢና ሓራይ ይብሉኒ ምሽ? ምስተ ወዲኤ ኣለኹ ገለ ኢልካ ትነግር፣ ተዋሳእቲ ክንሰርሕ ኢና ገለ መንታት ገለ ትብል፣ ከይሓዝካዮ እቲ ገንዘብ። ኣነ ሕጂ ከምኡ ገይረ ነይረ። ደሓር ምስ ተራኸብና ምስቶም መወልቲ በቃ በቲ ገንዘብ ንዓኻ ፀቕጢ ክፈጥሩልካ ይጅምሩ ማለት እዩ። ምሸት ሕጂ ንኣብነት ኣነ ቅድሚ ብስራሕ ምሸት ኣይቋፀርኒ። ኣመና ዘይጠዓሞ ተደይ ኮይኑ እቲ ሰብ ድሕሪ ሰዓት 8 ገለ ብስራሕ ኣይቋፀርኒ። ናተይ ኣካይዳ እዩ። ድሕሪ ሰዓት 8 ምስ ዝደለኽዎ ሰብ እየ ዝዘናጋዕ እምበር ብስራሕ ኣይቋፀርኒ። ንሳቶም ምሸት ገለ ይቆፅሩካ። ኣብ ተኣፋፊ ዝኾነ ቦታታት ይቆፅሩካ። ኣብታ ስራሕ ክትጅመረላ ከመይ ዳ እሞ እዚ ጉዳይ ገለመታት ገለ ይጅምር ሽዑ። ሕጂ ምስ ነገርካ ሰብ ገለ ከዓ ኸውን ምስ ኣከብካዮም እቶም ተዋሳእቲ ምስ ደሓር እንታይ ኢኻ ክትብሎ ገዲፍና ኣለና በሉ እቲ መዋሊ ከምዚ ኢልኒ ክትብሎ ይትኽእል ኢኻ ንሰብ። ሕጂ ናብ ምልማን ገለ ኢኻ ክትኣቱ ከምኡ ከዓ እንድዒ ካልእ እዩ ዝኽእሎ። ረኣየካ ኖ እቲ ዘለካ ናትካ ፀጋ ከዓ ረኣየካ። ሕጂ ስእነት ፕሮዳክሽን ዘይምህላው ሲ ኣጨናቒ ምዃኑ ሽዑ እዩ ዘብለካ። ደሓር ምጉብዕባዕ ከዓ ኣለካ ብድሕሪ እዩ። ከምዚ ኢለ ድየ እሞ ኣነ ደኣ እሞ እንታይ ገለ መልታት ገለ ገለ ኣሎ ከዓ ከምኡታት። ብከምዚ በኣሲ መፅእ በሉ ሓንሳብ ክንፀንሕ ኢና ከም ብቀዳማይ ከምዚ ኢለኩም ነይረ በብሓደ ድደው ኢልካ። ወዲ ሓዝካዮ ደይብልካ ዲኻ ደኣ ትድውለልና ካብለካ እዩ ካልእ ከዓ በቲ ደሎ ከዓ ሰብ። እንሻላ ሕጂ እስኻ ትሕልፎ ዘለኻ ኣይፈልጥን እዩ። ገሊኦም በቃ ነዚኣ ፀገም የለን ፀገም የለን እዚኣ እንዳ ክንደይ ኮይነን ገለ ብሉኻ ምሽ ትቋፀር። እንታ ሽሙ እንድያ ደኣ ኮይና ጌሸ ኣለኹ ገለ መታት ገለ ትገብር። እዋይ ኣታ ከምኡ ከዓ ተባሂልና ነርና እንዳረሓቐት ትመፅእ። ፕሮጀክትካስ ብሰንኪ ገንዘብ እንዳ ፋሕ እንዳበለ ይመፅእ። እዚ ከዓ ኣብ ውሽጥኻ ጥራይካ ትሕዞ ንመን ኢኻ እሞ ትዛረበሉ? ንመን ኢኻ ክሳይ ክትገብረሉ? ድሓር ካብቲ ላስት ከዓ ትመፅእ። ምስ ተራኸብና ከዓ ኣብ መንጎ ከምኡ ከዓ ደጋጠመኒ ነይሩ እዩ። ተጀሚሩ ስራሕ ዕርቡን ተዋሂቡ ተዋሳእቲ ምስ ተዋህቡ ገለ መታሲ ሓሳበይ ቀይረ እየ ከዓ ይመፅእ። ውዕል ፋሕ ከተብል ሽዑ እንደገና ገንዘብ ክትምንጥሎም ትኽእል ንተዋሳእቲ። ኣነ ዕርቡን ሂበ ንኩሉ ሰብ ብኣሰረ እየ ኣቢለዮ ዘለኹ። 50,000 60,000 ገለ ወላ ንዖም ሲ ሃቡኒ ክብሎም ኣይክእልን እየ። ኣነ እየ ባዕለይ ክስሕና ካብ ካልእ ሰብ ተለቂሐ ከምፅእ ገለ ክትልቃሕ እንድሕር ደኣ ኮንካ ከዓኒ ካብ ሰብ ከዓ ሕሰቦ። ኩሉ ሰብ ኣይኮነን ዘለዎ። ኮለል መሊስካ በዚ ከዓ ክስራሕ ከ ኣለዎ። ጠጠው ኢልካ ኢኻ ዘለካ ሰብ ሒዝካ ኣለካ። ካልእ ተዋሳእቲ ካልእ ስራሕ ተጀሚሮም ከዓ ኣኺልካ እዩ። ካብ ክስቶ ካብ ክስቶ ክተምፅኦም ከዓኒ። እንደገና ከዓ እንታይ ሽግር ከዓ ኣጋጢሙ ተልካኒ ሓደ ወላ ናይ ይቕረ ንመን ክዛረበላ ሲኔማ ኣይተራእየን። ናይ ሲኔማ ሪጋ ብዙሕ እዩ ነይሩ። እቶም ኮኸብ ድህቡ ነይሮም ኣብ ዓድና። ንሶም ከዓ ነዊሕ ሕዝዋ ሳንሱር ነይሩ። እቲ ናይ ሲኔማ ሪጋ ነይሩ ገለ ብኡ ከዓ ጠጠው እንዳበለ መፂ ማለት እዩ። ገንዘብ ተታሒዙ እዩ ዘሎ ማለት እዩ። ሽዑኡ በዚ ናይ ሕጂ ዘሎ ሸርፊ ኣይኮነን። ዶላር ክቡር ነይሩ ሽዑ። ናብኡ ከዓ ብዙሕ ይሽረፍ ነይሩ ማለት እዩ። ሕጂ ንዖም ኖርማል እዩ ነይሩ ገንዘብ ክርከብ ከሎ። ኢሚድየትሊ ምስ ሰራሕና ፊልም ከዓ ገንዘብ ከዓ ተቐይሩ ማለት እዩ። ንኣብ ሃይ ከይዱ ከቢሩ ዶላር ከዓ ሓሲሩ ማለት እዩ። ሽዑ 5,000 ዶላር ዝነበረ 250,000 ብናቕፋ። ሽዑ ናይ ሕጂ 250,000 ከዓ 20,000 ዶላር እዩ። ሽዑ 5,000 ደውፀአ ዶላር መዋሊ ሕጂ 20,000 ጌርካ ኢኻ ትመልሰሉ። ኣብዚ ዝመፅእ ሓቂ ክንዛረብ ማለት እዩ። ሒዝካ ትመፅእ ኣበይ ኣሎ ገንዘበይ ጥራይ እዩ ክብለካ ዝኽእል ኣሽሙ ዝምውል ዘሎ። ኣብዚ መፂኻ ፊልም ከተርኢ ኣይኮነን ናብራ ከቢድ እዩ ብጣዕሚ ኣብዚ ዓዲ። ሓድሽ ኢኻ ገለመታት ገለ እሞ ከምዚ ኣላትኒ በቃ ብዕዳ ተታሒዘ ክትብሎ ይትኽእል ኢኻ ንኩሉ ሰብ። ፊልመይ ከርኢ ኢልካ ከዓ ክተርኢ ኢኻ። ኣዳራሽ ክትካረ ከለኻ ዝሕግዙኻ ሰባት ኣለዉ። ኣብዚ ዓዲ ዘሎ ምምቕቓል ትፈልጦ ኢኻ። ናትካ ፀገም ኣይርእን እቲ ሰብ። ሓደ ሰብ ደው ኢሉ ምስ ምክስቶ ዳ ትፈልጥ ዲኽ እንተ ፖለቲካዊ መርገፂ እዩ ትፈልጥ ዲኽ ምስኡ ትረኣይ ተለኽ ክስቶ ኣይመፀክን እዩ ሰብ ክኣብለካ ገሊኡ ሰብ። ኣብ ገለ ኣዳራሽ ትገብሮስ ክስቶ ዳ በቃ ከምዚ እንዲዮም ተቃወምቲ እንዲዮም ደገፍቲ እንዲዮም ኣይትፈልጥን ኢኻ ስኻ ከዓ ጋሻ ኢኻ ዘለኻ። በዚ ከዓ ዝውጥጡኻ ሰባት ከ ኣለዉ ብድሕሪኻ ኮይኖም ማለት እዩ። ከተርኢ ኣዳራሽ ክትካረ ክኸብር ማለት እዩ ብዛ ዓዲ። ስፖንሰራት ክደሊ ኣለካ። ስፖንሰራት ክደሊ ከዓ ኣነ ንኩሎም ባክግራውንዶም ክስቶ ከምዚ እዩ፣ ክስቶ ከምዚ ኣምን፣ ክስቶ ከምዚ ዝብል እንዳበልኩ ከፃሪ ይክእልኒ። ምስ እቲ ንኣርት ዝፈቱ ሰብ፣ ኣርት ሳፖርት ክገብር ዝደሊ ሰብ ምስኡ እየ ክሰርሕ ዝደሊ። ናይ መን እያ እዛ ስራሕ? መን እዩ ስፖንሰር ድገብራ ዘሎ? ተደይ ኮይኑ ቲኬት ኣይንሸይጥና ድብለካ ሰብ ኣሎ። ኣብዚ በቃ እንታይ እሞ ክነግረካ ኣይክእልን እየ፣ ትጉህዮ ማለት እዩ። ነቲ ገንዘብ ንክትመለስ ጥራይ። ሕጂ ንኣብነት ሲ ኣብዚኣስ 200 ሰብ ኣትዮምለይ እሞ በል፣ በብ10 ቅርሺ ከፊሎም ድሓን በሎ። 2000 እየን ክኾና። ካብአን ንክራይ ክንደይ ክኽፈል? ኣነ ብኣየር ተኸይደ ናይ ትኬት ክንደይ ይኸፍል? መግቢ ኣሎ ንበልዖ ክንደይ? ሒዘ ተኮይነ ማለት እየ። ሒዘ ተኮይነ ኣምፅኤ ተባሂለስ 500 የብል። 20,000 ዶላር ከዓ ብድሕረይ ኣሎ። ከከምዚ እናገበርካስ መዓስ 20,000 ክኸውን? 20,000 ዶላር ከማን እኮ ዕዳ ናይታ ፊልም እዩ። እቲ ሰብ እኮ ክኸስብ እዩ ካብኡ ንላዕሊ ዝፅበ ዘሎ። እቲ ውዕል ዳብል ንክኸፍል እዩ ትውዕል ዘለኻ። ዳብል ንክኸስብ ኢኻ ዘሎ። እታ ውዕል ከዓ ተቐየረት እንዳ። በዚ ከዓ ክፅሕፈልካ ይግደድ። ከመይ ኣሎ ገለመታት ገንዘበይ ገለመታት ኣሎ። ሕጊ እውን ክትተሓታተት ኢኻ ማለት እዩ። ሕጂ ወላ ሓደ ሰብ ነዚ ኣይፈልጦን። ወላ ሓደ ሰብ ኣይፈልጦን። ኣብዚ ዓዲ ከዓኒ 20 30,000 ዶላር ንክትረክብ ሲ ወይ ሰለስተ ኣርባዕተ ስራሕ እንዳሰራሕካ ጥዋዕዋዕ ክትበሃል ኣለካ ማለት እዩ። ካልእ ናይ ናብራ ጉዳይ ካሎ፣ እንታይ የጋጥመካ ዝፈልጥ ሰብ የለን። ብዛዕባኡ ፅሒፈ ኣለኹ ሕጂ ብዚ ሓፂር እዋን፣ ትስኣል ስእሊ ማለት እዩ። ዛንታ ፅቡቅ ኣለካ ጥራይ እዩ ዝብለካ ኩሉ ሰብ። ኣሜሪካ ኣቲኻ ኢኻ ፅቡቅ ኣለካ በቃ። ገንዘብ ዝቕንጠብ እዩ ዝመስሎ። እንታይ ሓልፍ ኣለኹ? ኣነ ሓሚመ ድየ ዘለኹ ብዛ ዓዲ? ወረቐት ኣለኒ ድዩ? እንታይ ይኸውን ኣለኹ? ኣብዚ ናብራ ከቢድኒ ኣሎ ድዩ? እንታይ ኣጋጢምኒ ኣሎ ዝፈልጥ ሰብ የለን። እታ ፊልምኻ ጥራይ ዝርኢ ሰብ። ኣነ ድገረመኒ ኣብ ቴክሳስ ነርኢ እቶም ዝሓገዙኒ ሰባት ሽዑ ኣብ AMC ዝበሃል ናይ ኣሜሪካ ጥራይ ዝረኣየሉ ሲኔማ ክነርእያ። ካልእ ትረፍሲ በቃ ነቲ ናይ ፊልም ናይ ሃገርናስ ከነኽብሮ ዝበሉኒ ሰባት ነይሮም። እቲ በደለኛ መን እዩ ዝፈርዶ? ኣነ ድየ ንስኺ መልስ እንዶ። ንዓኻ ብምሉኦም እቶም ኣነ ኣዝየ ዘድንቖም ሰባት ኣብ ስነ ጥበብ ናይ ኤርትራ ዘለዉ እዮም ንጉስ ፈረጅ ዝብሉኻ ሓቢቢ። ድሕሪ መድረኽ ኮንካ በጃኻ እዚኣ፣ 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 እዚኣ በጃኻ ትሰምዓ ኣለካ ያሲን፣ ትማሊ ዝሓለፈካ ካብ ፈረጅ ጥዑም። ዳርጋ ልዕሊ 3 ዓመት ምስኣቶም ሰሪሕና። ኣዱሊስ ባንድ ዝበሃል ካብ ምምስራቱስ ኣብኡ ነይሩ እዩ ፈረጅ ገለ ዝብል ሰሚዐ። ምምስራት ናይ ኣዱሊስ ባንድ ብዝተፈላለየ ነገራት እዩ ነይሩ። እቲ ግዜ እቲ ብጀካ እቲ ናይ ድራማ ገለ ዝዓሚቕና ንዕልለሉ እዚ ኣዝዩ ንፉዕ ደራፋይ እዩ ኢሎምኒ ንዓይ ሓቢቢ። ተፈጥሮ ዝተዓደለኒ ገለ ነገር ኣሎ። ፍቕሪ ነይሩና ካብ መጠን ንላዕሊ። ከመይ እዮም ስድራ ቤት ዓቢኻ፣ ንእስነት፣ እቲ ገዛውቲ፣ ቤት ትምህርቲ፣ ገለ እሱታት እስከ ዕልለና ሓቢቢ። እነሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ። ብብሉጽነታ ኣብ ሃገረ ሽወደን ንውድድር ዝበቕዐት፣ እታ እንኮ ብወጻእተኛ ዝተደርሰት መጽሓፍ ብምዃና፣ ንብልጽቲ መጽሓፍ ዝተሓረየት፣ ምስ ሸወደናውያን ደረስቲ ተወዳዲራ ኣብ ፍጻሜ ዝበጽሐት መጽሓፍ ወጻእተኛ ጽዓን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናጋዒትን መጽሓፍ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ፣ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽልኢ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምምራቕ እንፈልጦ ንመጽሓፍ ትምርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፍልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓታ ህጻን እንሆ ተዘርጊሓ ኣላ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጸለይ መዘዝ። ዛንታ ናይታ ጓል 16 ዓመት ሰምሃርን ኣሰንባዲ ጽሑፍቶ ምስ መሃሪ ትሕዝቶ ኣብ መጽሓፍ ኣዒንተይ ዘምጸለይ መዘዝ ክትረኽብዎ ኢኹም። መዓስ እዚ ጥራይ? ዝተፈላለየ ጉዕዞ ህይወት ደቂ ሰባት መሃሪ ዛንትኦም ብጥበባውን ኣንጠልጣሊ ኣገባብን ተጻሒፉ ኣብዛ መጽሓፍ ተዳልዩልኩም ኣሎ። በቲ ቅድሚ ሕጂ ብርክት ዝበለ መጽሓፍቲ ዝደረሰ ጸጋብርሃን ጎይትኦም ተዳልያ ኣብ ሃገረ ሸወደን ተሓቲማ ጀባእ ትብለኩም። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጸለይ መዘዝ ወኒንኩም ኣስተማቕርዋ። መሃርን ስነ ሓሳብን ትሕዝቶ ኣለዋ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣዒንተይ ዘምጸለይ መዘዝ። ክንደይ እኳ እዩ ዝኽፈል ዘሎ? ክንደይ እዮም እኮ ዕዳኦም ክመልሱ ድዮም ኣይመልሱን እኮ ኣይፈለጥኩን ዘለኹ ኣነ። ንዕኡ እንዳበልና ከለና ክንደይ ገንዘብ ተኸፊሉ ናቶም ዕዳ ኣትዮም እንዳኣርኣይዋ ከለዉ ንሕና ከዓ ከምኡ ኣነ ከዓ ዋጋ ናይ ትኬት ናብኡ ንክኸይድ ናይ ትኬት ከቢረኒ ፊልመይ ከርኢ እኳ እየ። መን ፈልጦ እዚ ናይ ትኬት ከቢረኒ ከምኡ ክብል ከሕፍረካ ፊልምኻ ንክተርኢ ሕጂ ኣዋርድኻ ተሸለመት ካሊእ እዩ ዝመስሎ ሰብ። ሕጂ እቲ ቪድዮ ገይረስ ፊልም ከምዚ ከም ዝረኣይዋ ገለመታት ገለ ንበልሲ ከምኡ ኢሎም ዘፀልሙና ኣርቲስት ዝፅሕፉ ገለመታት ገለ ኣለዉ። እዚ ናይ ፌስቡክ ታሽሙ ማለት እዮም። ፌመሳት ናይ ፌስቡክ ይውፅኻ ይፅሕፉልካ ገለመታት ተራኢካ ሓቅኺ ገንዘብኪ ገንዘብ ብጀካ ገንዘብ ካልእ ሕማም ዘይብልኩም ኣርቲስት ይብሉኻ። ተዓዲኻ እኳ ኢኻ ዘለኻ ብዕዳ እኳ ኢና ንሰርሖ ግደፎ እሞኒ ገንዘብ ብላዕሊ እሞ ክትረኽበሉ ግደፎ ብዕዳ ተታሒዝካ እኳ ኢኻ ዘለኻ። እቲ ዕዳ ሰ እንታይ ኣምፅኦ ማልካ እንተትመልስ እውን እኮ ድሓን እኳ። ሕጂ ኣነ ገርመኒ በቃ እንታይ ትሕልፍ ኣለኻ እንታይ ትቕንዞ ኣለኻ ገለ ወላ ሓደ ኣይርድኦን እዩ። እንታይ ከ መስሎኻ ኔትፍሊክስ ክርኢ ከሎ ሰብ ገንዘብ ከፊሉ እዩ ዝርኢ። ናይ ኣሜሪካ ፊልም ወላ ሓንቲ ብጥርሑ ትረአ ነገር የላ ማለት እዩ። ሚልዮንስ እዮም ከዓ ወላ ጎረባብቲ ሃገርና ዘለዋ ከዓ ብሲኔማ እዮም ዝርእዩ። ኩሉ ምስ ተወደአ እዮም ኣብ ዩቱብ ደእትዉ። እዚ ሰብ እዚ ከምኡ ኢሉ ክዛረበልካ ከሎስ ቅርሺ ድኸፈለካ ዶ መስል ነቲ ፊልም ክርኢ ኣብ ዩቱብ ብነፃ እንዳረኣዮ ከዓ ከምኡ ዝብለካ። ኣነ እኮ እሱ እኮ እዩ ዝገርመኒ። ገንዘብኩም ዝብል ሲ ገንዘብ ክኸፍል ኣለዎ። ክሪኣ ነታ ፊልምኻ 10 ቅርሺ 20 ቅርሺ እኮ ክኸፍል ኣለዎ። ከምኡ እንዳበለ ገንዘብካ ትእክብ ኣለኻ ትብለካ ፀገም የለን። ብነፃ እንዳሰራሕካ ብነፃ እንዳረኣዮ ነቲ ስራሕካ ሲ ኣብ ካፈ ኣትዩ ማኪያቶ ብነፃ ደስትየካ ዋና ካፈ የለን። ብነፃ ደቐምቅመካ ቀምቀማ የለን። ተኮይኑ ደኣ ብነፃ ይርእየካ ኣነ ፊልመይ። እሱ እኳ እዩ ፍርያቱ እዩ ደቕርብ ሰብ ምሽ። ሕጂ ብነፃ ነቲ ኣርት ስጋብ ክንደይ ተደርቢ ብነፃ ገለ እንዳረኽቦ ሲ ሓቅኹም ንስኹም ደኣ ገንዘብኩም ኣክቡ እምበር ገለ ከዓ ኣብሉኻ። ሕጂ ረእዮ በቲ ከምኡ ብለካ ኣሎ፣ በቲ ካልእ ወጣጥ ኣለካ፣ በቲ ካልእ ቃንዛ ኣለካ። ዋ በቲ ከዓ ብዓብዩ ከዓ እቲ ሕልምኻ ከዓ ኣሎ ከምዚ ምሻ ኣሎ ከብሎ ደይደሊ ማለት እዩ። በቲ ከዓ ከም ዝበልኩኻ ክዱን ብኣፈ ስላሴ ኢልካ ትሓልፎ ከዓ ኣሎ፣ ከም ጓል ኮንካ ትሓልፎ ከዓ መዓት ወጠጥ፣ መዓት ዲፕሬሽን ማለት እዩ፣ መዓት ፀቕጥታት። ሓንሳብ ሓንሳብ ሲ ወላ ኣነስ ብጣዕሚ ሲሪየስ ገለ እየ ኣብ ደገ ክርእየኒ ከሎ ሰብ ገለ ትኸብድና ኢኺ ድብለኒ ሰብ ኣሎ። ከምዚ ትርር ዝበልኪ ክትመስሊ ሰብ ኣሎ ገለ ወላ ከምኡ ኮንካ እኮ ኢኻ ደይቲ ሰግራ ነታ መንገዲ ወላ ሲሪየስ ኩን ወላ ፎኪስካ ንገለንሲ ኩሉ ሓደ እዩ ማለት እዩ። ኩላ ሓንቲ እያ በታ መንገዲ ኢኻ ትሓልፍ። ሕጂ እቲ ጭንቅኻ ዝፈልጥዎ ሰብ ውሑድ እዩ። ንስኻ ከዓ ካልእ ስራሕ ክትሰርሕ ኣለካ ገንዘብ ክትገብር። ገንዘብ ክገብር ኢለ ካልእ ስራሕ እንድሕር ክሰርሕ ኮይነ ከዓ ኣርት ከዓ ኣይሰርሖን እየ ማለት እዩ። ክገድፎ ኣለኒ፣ ከወንዝፎ ኣለኒ ማለት እዩ። ሕጂ ኣብ መንጎ እዚ ክልተ ነገር ኢኻ ትቕርቀር። That's why ሕጂ ኣነ ሕልመይሲ በቃ ሓደ ክፍታሕ ዘለዎ ነገር ኣሎ። እሱ ከዓ ሞያዊ ዝኾነ ፕሮዳክሽን ክመፅእ ኣለዎ። ነቲ ኣርት ክብረቱ ዝርዳእ ኣሎ። ኣነ ከዓ ደሓን በጃኹም ረኣዩልና ጥራይ እምበር ደሓን ገለ መልታት ዘብል ኣብነት ከ የብለይ። ጥዑይ ስራሕ፣ ደም ዝተሓለብኩሉ ስራሕ እየ ዘምፅእ ዘሎ። ሕጂ ኣብኡ በቃ መዓት ጭንቂ፣ ብፍላይ ኩሉ ሻዕ ደጋግማ፣ ብፍላይ ጓል ኮይንካ እምካ ከምዚ ናተይ ዕድመ ማለት እዩ። ሕጂ ብጣዕሚ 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 ናይ ገዛእ ርእሱ ሽግር ዘለዎ ብስነ ስርዓት ፅሒፈሉ ኣለኹ ነዚ ሽግር ማለት እዩ። እንታይ ተልካኒ ፊልም ምፍራይ ማለት እዩ። መፅሓፍ እኳ ይሓይሽ ምስ ቤት ማሕተም ጥራይ ይራኽበካ። ፊልም ግን እዚ እዩ ማለት እዩ። ሕጂ በዚ ኣጋጣሚ እዚ ክብሎ ዝደሊ ከምቲ ዓንተ ወይ ድበልካያ፣ nothing እዩ። 5 ቅርሺ፣ 3 ቅርሺ ሂቡ ክሪኦ ከለዉ ነቲ ፊልም ከምዛ ማኪያቶ ምስታይ ማለት እኳ እዩ። ቢራ ደይከብርን ካብቲ ፊልምና፣ ሁካ ደይከብርን ካብቲ ፊልምና። ሁካ እንዳኸፈለ ሰብ 30 ቅርሺ፣ ኣብዚ ዓዲ 25 ቅርሺ ሂቦም ንሓንቲ ሱሻ እንዳሰሓቡ እኳ እዮም ከቢሩ ፊልም። 5 ቅርሺ ሂቦም ሲ ንመን ገለ ዝብሉካ ከሎ እቲ ከማንሲ ሕማም ድገዝኣልካ እንተኣሽሙ እንዳበልካ ከለካ ማለት እዩ። ሕጂ at least ክብረት ክህቦ ነቲ ስራሕ ከም ንምንታይ ቃንዛ ከም ዘለዎ። ኣነስ ብዙሕ ዓወታት ትገብር ኣላ፣ ናተይ ፕሮፋይል ሃንፅ ኣለኹ ብልክዕ ገለ ምስ ዓለም ተላለየኒ ኣላ ክትከውን ትኽእል እያ። ኣብቲ ናትና ኮሚኒቲ መፂኻ ግን ስጋብ ሕጂ ኣብ ዕዳ እያ ዘላ ይቕረ ንመን ማለት እዩ። ገና ገንዘባ ክትመልስ ዘይከኣለት ዘላ ማለት እዩ። ኣብኡ ኣቲኻ እንድሕር ርኢኻ ከዓስ ክንዲ ምንታይ ሰብ እዩ መሪእዋ፣ ክንዲ ምንታይ ሰብ ከኸፊሉ ማለት እዩ። ብነፃ ኣብ ዩቱብ ኣይትመፅእ እንድያ ብሉኻ። ኣብ ዩቱብ መፅያ ሽዑ ሲ መን እዩ ንዓይ ዕዳይ ክኸፍለለይ? እሳ እያ እታ ሕቶ ማለት እዩ። መን እዩ ንዓይ ክኽስበኒ ይኮንኩን ድብል ዘለኹ ኣነ። ቤዚክ ነገር ሲ መን እዩ ንዓይ ዕዳይ ክኸፍለለይ? መወዳእቱ ክኸፍለልካስ የለን። ወይ ወፂኻ ክትዛረብ ኣለካ፣ ጉልባብካ ክትቀልዕ ኣለካ። ንሕና ፊልም ክንሰርሕ ኢልና ብዕዳ ኣቲና ሓግዙና ኣሕዋት ገለ ክትብል ኣለካ ማለት እዩ። ከምኡ ከዓ ሻሎ ኣነ ብወገነይ ደስ ኣይብለንን ከምኡ ክብል ንስራሕ ኢልካ ክሳይ ክትከውን ማለት እዩ። ሕጂ ሓደ ካብቲ ቃንዛታት ማለት እዩ፣ ሓደ ካብቲ ንብዓት ማለት እዩ። እሱ ጥራይ ዘይኮነ ካልእ ስራሕካ ክትቅፅል ኢልካ ኣብዚ ዓዲ እውን፣ ኣብዚ ዓዲ ንገዛእ ርእሱ ምስ ገለ ሰባት ትራኸብ፣ ከምዚ ደይ ንገብር ስራሕ ይብሉካ ባዕሎም ኣበጊሶም፣ ምስ ከድካ ናብቲ ዓዶም ዘለውዎ ምስ ከድካ ቴሌፎኖም ዓፅዮም ስራሕ ዘቋርፅዎ ሰባት ትፈልጥ እያ። ናብቲ ዘለውዎ ዓዲ ክንደይ ሰዓታት ዘዊርካ ከድካስ ቴሌፎኖም ዓፅዮም በቃ ስራሕ ድገድፉ። ብጣዕሚ ሻክ ድገብረካ እዚ ናትና ላይፍ ማለት እዩ። ስራሕካ ተጀሚሩ ገለምታት ገለ ሰብ ካሊእ ዝሓስብ ዘሎ። ኣብ ኣፍ ደገ ገዝኦም ትፅበዮም ሰባት ኣለዉ ገለ። እሞ ከዓስ ዘይብልካ ወላ ሓንቲ ትሕዝቶ ዘይብልካ ተትኸውንስ ደሓን ከማን ክትፍለጥ ትደሊ ደለኻ ገለ ተትኸውንካ። ኣለካ እኮ ትሕዝቶ። ሓደ መዓልትስ ካልኦት ሰባት ከም ዘኽብርዎ፣ ካልኦት ሃገራት ከም ዘኽብርዎ ይርዳእኒ እኮ እዩ ዛንታታትና። ኣለካ ከዓ እኮ ነቲ ዘይጠቅም ነገራት፣ ነቲ ብዙሕ ትሕዝቶ ዘይብሉ ነገራት ከማንሲ ኢንቨስት ይግበሮ ምሽ? ነቲ ሪል ኣርቲስት ዝሓልፎ ምሕላፍ ወይ ነቲ ጥዑይ ስራሓት ገለ ግን ከቢድ እዩ። ናተይ ጥራይ ዘይኮነስ ወላ ካልኦት እውን ከምኡ ከም ዝሕልፉ ይርዳእኒ። ሕጂ እሱ ኣይረአን እዩ። ቴንክ ዩ ስለ ዘለዓልካዮ ቅጫ ሓወይ። ንሱ ኣይርእዮን እዩ ሰብ፣ ተዓወት ጥራይ እዩ ዝርእዮ። ዋ ደለኽዮ ከዓ ገለ ብሉ ካብቲ ፌስቡክ። ዋ በቃ ገለመለ ፅቡቅ ከም ዘለካ ጥራይ ድሓስብ ሰብ። ግን ትሓልፎ ኣለካ፣ እንታይ ትገብር ኣለካ፣ ናብኡ ንክትሓልፍ እንታይ መንገድታት ትሓልፍ ኣለካ፣ ግን ናቲንግ በቃ ወላ ሓደ ሰብ ዝፈልጦ የለን። ሕጂ በዚ ኣጋጣሚ እዚ ክብሎ ዝደሊ፣ እዚ ናትና ስራሕ ብዙሕ ቃንዛ፣ ብዙሕ ንብዓት ዝሓትት፣ ብዙሕ ሕማም ዘለዎ፣ ብዙሕ ሞራልካ ኣነ ከምቲ ደጋጠመኒ ቀደም ምገደፍክዎ። ብዙሕ ብድሆታት ዘለዎ እዩ። ዕዳ ከዓ ከቢድ፣ ዕዳ ደእቱ ኢኻ። ኣንሜኖ ደርፊ ተዝኸውን ክደጋገም ስለ ዝውዕል ሰልዲ ሒዘልካ መፅእ እዩ። ፊልም ገለ ግን ከምኡ ይኮነ። መሊሱ እዩ ዘዕድየካ። ዝገርም እዩ። ግን እንታይ ክሕጎስ ፀኒሐ ኣነ፣ ከምኡ ግምት እዩ ዘለኒ ናይ መብዛሕትኡ። ማለትሲ ከይተጋደለ ዝተዓወተ ወላ ሓደ ሰብ የለን። የለን፣ የለን። እሾኽ መዓት ረጊፁ ሰብ ረመፅ ሓዊ ገለ ፈሻዕጫዕ ኢሉ እዩ ተዓወት ደምፆ ምሽ ወይ ዕዉት እዩ ቲጄ ወይ ዕዉት እያ ኣርያም ኢልካ ፀሓፈለይ ጅግና እያ ገለ ዘይኮነስ እዚ ናይ ብሓቂ ብኸምኡ መንገዲ እዩ እቲ ክብረት ዓንቲ ወይ መእተዊ ዝተዛረብክዎ ሲ ብገዛእ ፍቓድና ኢና ንዓኺ ኣብ ልብና ቀሚጥና። እዚ ኩሉ ዋጋ፣ እዚ ኩሉ ንብዓት፣ እዚ ኩሉ ረመፅ እንዳኸድኪ እንዳሓለፍኪ ከለኺ እዩ እቲ ዓወታት ዝመፅእ ዘሎ እምበር መዐቀኒ መቁፀሪ ዓወት ብስቕ ኢልካ እንተዝኸውን ነይሩ ዝኾነ ሰብ ክዕወት ኣይምኸኣለን፣ ኩሉ ዕዉት ምኾነ ነይሩ ማለት እዩ። ከምዚ ናትኪ ከፊልካ ስለ ዝምፃእ እዩ። ሶ ኣዝዩ መሳጢ ዝኾነ ኣዕሊልክኒ። ይቕረ መን ንመን ትብል ፊልምስ ኣነ ይቕሬታ ክብላኪ ይደሊ ንዓኺ ክንዲ ኩሉ እቶም ማለት ሲ ከምዚ ክትኮነ ከም ሓፍተይ ማለት እዩ፣ ምሽ ሓፍተይ ከም ሓፍተይ እሞ ንዓይ ንኽጥዕመና ዓንቲ ወይ ኣጋጣሚ ኣዕሊለኪ ነይረ። ኣብዚ ግዜ እዚ ወይ ቀደም ብናይ በዓል ቲጄ ግዜ ዕላል ክትሰምዖም ከለኻ መዘናግዒ ዝበሃል የለን። ዋላ ነርኪቦለ ቲቪ ኤረ ኣለኳ ኣልቂትካ ዝተፅርየሉ ደቲ ሰብኣይ ክውላዕልካ ቲቪ እኮ እዩ። ሕጂ ግን መዓት ቻነላት መዓት ሪሞትካ እንዳቀያየርካ ዩቲዩብ መፅዩ መዓዝ ዲኻ ኔክስት ተምፅእ እንዳልካ ዝተፈላለየ ስራሓት ማለት እዩ። እሞ እቶም ክርእዩ ነቲ ኩሉ ሰብ ኣይኮነን፣ ናይ ቤተክርስትያን ሰብ ኣሎ፣ ናይ መስጊድ ሰብ ኣሎ፣ ናይ ትምህርቲ ሰብ ኣሎ፣ ናይ ኩዕሾ ሰብ ኣሎ። እቲ ፊልም ዝርኢ ሰብ ብዙሕ እዩ። ሚሊየንስ ኦፍ ሚሊየንስ ዝርእይዎን ኣብ ዩቲዩብ ኣለዋ ፊልምታት። ንምንታይ እዮም ሚሊየንስ ኦፍ ሚሊየንስ 20,000 መፂኦም ዘይገዝኡ ናትኪ ፊልም? እሱ እዩ ትሕቶ ማለት እዩ። እሱ እዩ ትሕቶ። ስለዚ ንይቕረ ንመንስ ኣነ ይቕረ ኣክንድቶም ኩሎም ማለት እዩ። ከም ክትኮነ ኣይፅበየክን፣ ከም ገለ ሕማቕ ዝሰሚዐኒ ከም ሓፍተይ። እዚ እስኺ ክትሰርሒ ጥራይ እዩ፣ ክተፍርዩ ጥራይ ዘለክ እምበር ናትኪ ስራሕ ኣይኮነን እቲ ካልእ ከም ግቡእ ማለት እዩ። ግን በዚ መንገዲ ከዓ ትሪኦ ከዓ ዋው ንፍዕቲ ሓፍተያ ትድነቕ ማለት እዩ። So thank you ስለቲ ዘካፈልክኒ። ኣብ መወዳእታ ግን ነዛ ናይ ይቕረ ንመን ተሸላሚት ኣዋርድስ ኮይና እስከ ንዕኡ ንዕልል። እቲ ጨብጨባ፣ እቲ ዋንጫ፣ እቲ ገለ እስከ በጃኻ ዕልል። ነዚ ቃንዛ ክሰምዖ ፀኒሐ እሞ ሕጂ ምሳኺ ክቕንዘዉ እዮም ከዓ እዞም ዝሰምዑና ዘለዉ። እስከ ተዓወት ከዓኒ ሰለለለለ ኣቢልኪ ሰለላ ኣብል እዮም ሰለላ ኣብል እዮም ዓይነት። እዋ፣ ሕጂ ኣብ ዓድና ክልተ ግዜ መማይት ኮሚቴ ነይሩ፣ ድመምዩ ፊልም። ሕጂ መጀመርታ ዝነበረት ነይራ፣ ፅብቕቲ ዝኾነት ክሳይ ጀሚራ ነይራ። ድሓር እሳ ተፈንጢሓ ካልኦት ኮይኖም ማለት እዮም። ሕጂ እቶም ኣሕዋትና ነታ ፊልም ፅቡቅ ኣይመመይዋን ነይሮም። ሕጂ እታ ፊልም ግን ብቕዓት ኣለዋ ድዩ የብላን እስከ በቶም ኣብ ዓለም ዘሎ ፊልም ፌስቲቫል ትመዘን ኢለ ሞር ሓይሊ ሂብኒ ንዓይ ንኽርእያ ማለት እዩ። ሕጂ ምስ ከድኩ ኣብ 2017 ኣብ ካሊፎርኒያ ሲሊኮን ቫሊ ኣፍሪካን ፊልም ፌስቲቫል ዝብል ዓቢ ፊልም ፌስቲቫል ኣሎ። ኣብኡ ንክትሳተፍሲ መጀመርታ ናይዛ ዓዲ ፊልም ፌስቲቫል ከም ፊልም ብቕዕቲ ድያ ኣይብቕዕትን እዩ መጀመርታ ዘሎ መድረኽ። ካብኡ ዝተርፍ ኣሎ። እዚ ፊልም ይኮነን ኢሎም ዘትርፍዎ ኣለዉ። ሕጂ ሽሕን ገለን ፊልምታት ነይረን ደኣትዋ ናብኡ። ካብአን ሚእትን ገለን ድዮም፣ 190 ገለ እዮም መሪፆም። ክትብል ከላ ተመሪፃ ኣላ ገለ ኢሎም ታሽሙ ገይሮም። ሕጂ እታ መጀመርታ እታ ሲኖፕሲስ ደስ ኢላቶም ነይራ። ደሓር ተመሪፃ ኣላ ክትረአ ኣብ ሲኔማ ኢሎም። ብጣዕሚ እየ ተሓጒሰ። ሓዳሽ እየ ከዓ ነይራ ሽዑ። ኣይዝውርን እየ ከማን ነይረ። ሓውና ኣሎ ጆኒ ዝበሃል፣ ምስኡ ከድና ርኢናያ። ቁሩብተይ ኤርትራውያን ነይሮም፣ ካልኦት ሃገራት እዮም ነይሮም። ሕጂ ምስኦም ኮይነ ኣብቲ ሲኔማ ምስ ረኣኽዋስ፣ ኣብቲ ውድድር ማለት እዩ፣ እቲ ዝረኣያ ኤሪትሪያ ገለ ኢሉ እዩ ድመፅእ ከዓ። ሕጂ እሱ እዩ ደሕጉሰካ። ድሓር ኢትዮጵያውያን ነይሮም ኣብ ጥቓይ፣ ሓደ ካብ ጀርመን፣ ሓደ ካብ ካናዳ ድመፁ ገለስ፣ በቃ ትረፍ ንዓኸስ ኢሎምኒ። ንሕና ከማን ፕራውድ ኮይንና፣ ደይርስዖም ሰራሕቲ ፊልም እዮም። ፕራውድ ኮይንና ኢሎምኒ። ደስ ክብለካ ምሽ ገለገለ ኢሎምኒ። ኢስት ኣፍሪካ ገለ ኢሉ ክመፅእ ከሎ ሲ ብምሉእ ብኣሜሪካ ዝተሰርሐ ገለመታት ሓንቲ ነይራ ካብ ኢትዮጵያ ዝመፀት፣ ኖ፣ ካብ ጀርመን እዮም ገለ ኢትዮጵያውያን ዝሰርሕዋ። ፅብቕቲ ስራሕ ነይራ። ኮፍ ኢልና ርኢናዮ ገለ። ሕጂ ኣብቲ ድሰሓቑ ስሕቁ፣ ኣብቲ ዝሕዘን ገለ መልታት ሓዝኑ። ልክዕ እቲ ስምዒታት ሓልዮሞ ትወዲኣ። ድሓር መወዳእታ ዓዲሞምኒ ኣብኡ እታ ደራሲት ትመፅእ ኣለዋ ገለ ኢሎም። በቃ ክትመፅእ ከለካ ገለስ እንታይ እሞ ክብለካ እየ። ከመይ እዮም ዘኽብሩኻ ሲ? ንስኻ ትፈልጦ ኢኻ፣ እታ ሓወይ፣ ኣብ ወፃእስ ከመይ እዮም ነቲ ድርሰት ዝርእይዎስ ክነግረካ ኣይክእልን። እዚኣ ያንግ በቃ እያ ዝፅሒፋቶ ገለ ኢሎም ገሪሞም ማለት እዩ። ብጣዕሚ ኢኺ ንእሽተይ ጥራይ እዮም ዝብሉኒ። እወ፣ ድሓር ይሓቱኒ ሕቶታት ኣብኡ ይሓቱኒ ነይሮም። ሓንቲ ዝገረመትኒ ርእይቶ እንታይ ነይራ? ኤርትራሲ ክሳብ ክንድዚ ድዩ ጽቡቕ ዝበሉኒ ሰባት ነይሮም። ጸዓዱ ገለ መለ። እዚ ኣስመራ እዩ ናይ ብሓቂ፣ እቲ ካፒታል ሲቲ እዩ ገለ ብሉኒ። እቲ ላይፍ ስታይልኩም ደኣ ክንደይ ምዕብል ኢሎም። ከመይ ኢላ ድመስሎም ነይሩ ገለ ኢለ። ሕጂ ራዮ፣ ዛንታ ክርእዩ እንዳተጸበኻስ፣ ለካስ ንዓለምሲ ላይፍ ስታይልካ እውን ተርእያ ኢኻ፣ መንነትካ ተርእያ ኢኻ፣ ንስኻ እንታይ ትመስል እውን ተርእያ ኢኻ ማለት እዩ። እሶም ዝስሩ እዩ ነይሮም በቃ። እቲ ዓዲ ደኣ፣ ማይ ጋድ፣ ክሪኦ ደሊ ኣነ ኣስመራ ገለ ብሉኻ። ሕጂ ከመይ ድመስሎም ነይሩ ደኣ ማለት እዩ ኢለ ኣነ ከዓ ተገሪመ። ብጣዕሚ፣ ኩሉ ነገርኩም በቃ ክሳይ ደስ ትብለካ ገለ ምንታት ክደል። ሽዑ ጉግል ክገብሩ ጀመሩ ብዛዕባ ኤርትራ ሰባት ነይሮም። ገሊኦም ካብ ብዛዕባ ኤርትራ ከምኡ ኣይንፈልጥ ኢና ነርና በቃ። ኔጌቲቭ ጥራይ መሊኡ ነይሩ ርእስና። እንታይ ደኣ ፒስፉል ገለ እቲ ዓዲ ገለ መልታት ገለ ብሉኻ ከዓ ንዑ ምስ ረኣዩ። ሕጂ እሱ ሕጒስኒ። ሕጂ በቃ እሞ እንታይ መደብኪ ሕጂ ሆሊውድ ክትከዲ ዲኺ መደብኪ ገለ ከዓ ብሉኻ እዋ። ኣንታ ኣነስ ወሪድኒ። ከምኡ ወላ ኣንክኸፍለ። ኣንታ ኣነስ ወሪድኒ ዘለኒ ዕዳ እንኳ ኣይትፈልጡ ብላ ኣነ ከዓ። ሕጂ ግን ዘለዎም በቃ፣ እታ ደራሲት ትመጽእ ኣላ፣ ገለ መልታት ገለ ክበሃል ከሎስ እባ ኣብ ኣርት ዘሎ ናይ ብሓቂ እቶም ምዕቡላት ዝበሃሉ ሃገራት ንስነ ጥበብ እዮም ዘኽብሩ። ኣሜሪካ ሲ እታ ቀዳመይቲ መሳርሒኦም ንዓለም ሲ ካልእ ስእሊ ፈጢሮም ሒዞምላ ዘለዉ ትካል ሆሊውድ እያ። ሰብ ንኣሜሪካ ኣብታ ፊልም ርእዩ እዩ በቃ ኣሜሪካ፣ ኣሜሪካ ዝብል። ሕጂ ኩሎም እዮም ኢንቨስት ዝገብሩ ናብ ሆሊውድ፣ ወላ FBI ኦም፣ ወላ ገለ መሊኦም። ምክንያቱ ፖለቲኮም፣ ኢኮኖሚኦም ገለ ኩሉ ኣብ ሆሊውድ እዩ ዘሎ። ብኸምኡ እዮም ዝርእይዎ ሕጂ እዞም ዓዲ ነቲ ፊልም ብኸምኡ ስለ ዝርእይዎ በቃ ሕጂ ኢሎምኒ ኣብቲ ኔክስት ኖርማል ዕድመ ሂቦምና ማለት እዮም። ኣብቲ ኣዋርድ ዝውሰደሉ። ሕጂ ኣነ ብሎ ነዚ ሓወይ፣ ነዚ ጆን፣ ሓወይ ከዓ ከምኡ ብሎ ንዓና ይበል ዓዲሞምና ኣለዉ እሞ እንታይ ደኣ ገለ ብለኒ። ሲለ ጅንስ ገለ እሶም ድሃቡና ማልያ ገለ ገይረ እየ ከይደ። ክንርኢ እቲ ኣዋርድ እስከ ክንሪኦ ገለ ኢለ እየ ከይደ። ድሓርሲ ኣቺቭመንት ኢን ናሬቲቭ ፊልም ዝብል ኣዋርድ ሲ ያንግ ሌዲ ገለ መለ ፍሮም ኤሪትሪያ ገለ ብሉ። ዋ። እንታይ እዮም ዝብለኑ? ንዓይ ድዮም ዋላ ኣነ ከዓ ስቕ ኢለ ጅንስን ኣዲዳስን ገለ ገይረ እየ መፂአ። ካልእ ሰብ ክስታይ ገይሩ እዩ መፂኡ፣ ኖ? ከምዚ ናይ ኣዋርድ ከለኻ ድረስ ገለ ፅቡቕ። ወላ ሓንቲ ይገበርኩን ኣነ ሓፊረ ኸማ። ምክንያቱ ክዕዘብ እየ መፂኣኒ። ደሓር ኣሜዚንግ ገለ መለ ፊልም ዶ ኤሪትሪያ ገለ ክብሉ ከለዉ እቶም ኢትዮጵያውያን ተሲኦም ኣጣቂዖም፣ እቶም ጥቃይ ዝነበሩ። ንዓኹ እኮ እዮም ይብሉኒ። እሞ ኣነስ ኣይተዳለኹን ኣይሓሰብኳ። ደሓር ከይደ ምስ ወሰድክዎ ገለስ ኣብኡ ኣብቲ ኣዋርድ ኤሪትሪያ ገለ ዝብል ምስ ረኣኹ ልዕለይሲ ተሓጒስኒ በቃ እቲ ምሽ ኤርትራ እያ ትዕወት ዘላ፣ ሽም ኤርትራ እዩ ዝለዓል ዘሎ። ስነ ጥበብ ናይ ኤርትራ እዩ ዝዕወት ዘሎ። ኣነ ኣይኮንኩን ዘለኹ ማለት እዩ። ጉግል ካምፓኒ መፂኦም ነይሮም፣ ስፖንሰር ስለ ዝኾኑ ኣብኡ። እቶም ጉግል መፂኦም ኣብኡ ገለገለ፣ ጊፍትታት ሒዞምልኩም መፂኦም ኣለዉ ኢሎም ሂቦምና ማለት እዮም። ገለ ተገሪሞ በቃ ምሳይ ከዓ መመፂኦም ከዓ ሰኣሉ። ዋ፣ ሕጅስ ምሻሎ ከምዚ ልዕሊ ክስታይ ከዓ ትሓስቦ፣ ከምኡ ትሓስቦን ኢኻ። እቲ ፋውንደር ናይቲ ፊልም ፌስቲቫል መፂኡ ገለ ኮንግራ ገለ እንዳበለ፣ እቶም ኣፍሪቃውያን ዝነበሩ ሕጉስኻ ናይ ኣፍሪቃ ባህሊ ገለ ክዳውንቲ ገይሮም እዮም መፂኦም። ኣነ እየ ዘይተዳለኹ። ከምኡታት ገለ በቃ ተሳኢልና ገለ መለ፣ ብጣዕሚ ተገሪመ። ድሕሪኡ ሰርፕራይዝ ኣለኩም ገለ ኢልና። ስቴት ኦፍ ካሊፎርኒያ ነዚ ዓዲ ድራይቭ ዝገብሮ ካሊፎርኒያ እዩ። ካሊፎርኒያ ሲ ናይ በይኑ ሃገር ዳርጋ እዩ። ሆሊውድ ገለው እዩ ዘሎ። ስቴት ኦፍ ካሊፎርኒያ ሲ፣ ከም ብሉፃት ፊልም ሜከራት ሪኮግናይዝ ክገብረኩም ኣፍልጦ ክበኩም ኢሎምና። ኣድራሻ ግልምታት ከሂብናዮም ኢና። በድራሻ ገይሩስ ካብ ስቴት ኦፍ ካሊፎርኒያስ ማሕተም ዘለዎ ንብሉፃት ፊልም ሜከራት ዝወሃብ፣ ሰርቲፊኬት ሲ ሰዲዶምለይ። ሰንቢደ። ሕጂ እዚ ኣቺቭመንት እዚ ንኮሚኒቲና፣ ነቲ ንዓና ንሃገርና፣ ነቲ ኮሚኒቲ፣ ነቲ ህዝቢ ብጣዕሚ ጠቓሚ እዮም ዝብሉኻ። እቲ ኣርትስ በቃ ስጋብ ክንደይ ሓይሊ ከም ዘለዎ ንፈልጥ ኢና ገለ እዮም ዝብሉኻ። ሕጂ ኣብኡ ፅሒፎም እዮም። ሕጂ እዚ ኣቺቭመንት እዚ ነዚ ኮሚኒቲ እዚ ቴንክ ዩ። መጀመርታ ኣብኡ ፓርቲሲፔት ዝገበርካ ከማኺ ያንግ ወሳይ ኢና ንደሊ፣ ታለንት ዘለዎ። ሕጂ መሊስኪ ክትቅፅሊ ኢና ሳፖርት ንገብረኪ ገለመታት ገለ ኢሎም ካብቲ ባዕሎም ኣመሓደርቲ ካሊፎርኒያ ናቶም ፌርማ ዘለዎ፣ ናቶም ማሕተም ዘለዎ፣ ሽመይ ዝተፃሓፈ ሰርቲፊኬት ምስ ሰደዱ ሽዑ ሰንቢደ፣ ሰንቢደ። ኣብ ካልእ ሳንታ ክላራ ዩኒቨርሲቲ ዝበሃል ኣሎ፣ ኣብኡ ተራእያ ነይራ እውን። ኣብኡ ምስ ተራእየት ከዓ ከምኡ ማለት እዩ። ሕጂ ንሳቶም ከተርእዮም ከለካ ሰርቲፊኬት ይስንብዱ እዮም። ዋ ከምዚ ገለ ኢሎም ሲ ብጣዕሚ እዮም ዘተዓባብይዎ። ኣብ ናትና ትመፅእ እንታይ እሞ ሰልዲ ኣለዎ ድዩ ገለ ብለካ ሰብ። እቲ ሪኮግናይዝ ዝኾነ ዘለካ ኣይርእዮን። እዚኦም ዓዲ መጀመርታ ፕሮፋይልካ ኢኻ ትሰርሕ፣ ከምኡ ይኮነን። ሆሊውድ ንክኣትዉስ ኣብቲ ኣፍ ደገስ ብዙሕ ነገር እዮም ዝገብሩ። ገሊኦም ፊዮሪ ዝሸጡ፣ ገሊኦም በርገር ዝሸጡ ኣለዉ፣ ገሊኦም ሆምለስ ዝኾኑ ኣለዉ፣ ገለ መዓት ጥዋዕዋዕ እዮም ዝበሃሉ። ብሓንቲ ነገር ምስ ተራእዩ ሽዑ ኣብ ከምዚኣ ዝተረኣኹ እኮ ኣነ ርኢኻኒ ዶ ገለ እዮም ዝብሉኻ። ንሕና ከምኡ ንብል ኢና፣ ይፈላለዩ ማለት እዩ። ሕጂ ኣነ ከምዚ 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 እኮ ወሲደ ነይረ ቴሌም ዝፈልጦም ካልኦት ኣሜሪካውያን ግን እንታይ ክትፃወቲ ዲኺ ዘለኺ ገለ ብሉኒ። ናይ ብሓቂ ኢለ ተርእዮም ስንብዱ፣ እንታይ ትገብሪ ኣለኺ ደኣ ዝብሉኻ። እዋ ኣበይ ደኣ እሞ ክኸይድ? I don't know። ሆሊውድ ትኸዲ፣ ሎስ ኣንጀለስ ትቕመጢ፣ ወሰ እኮ ሪኮግናይዝ እኮ ገይሮም እኮ እዮም ባዕሎም። ነዚኣ ንክበፅሕ እኮ እዩ ሰብ ከምዚ ዝገብር ገለ ብሉኒ። I don't know፣ ኣነ ከምኡ ነብስና ንሕና ታሽሚ ንገብር ኢና፣ ቫልዩ ከዓ ሂብናዮ ስንካብ ክንዱስ ኣይፀንሕናን ማለት እዩ። ንሳቶም ግን ይፈልጡ እዮም። ብኡ ጌርካ እንታይ ክትገብር ትኽእል ይፈልጡ እዮም። ብኡ ጌርካ እንታይ ክትገብር ትኽእል ሲ ኦልሬዲ ንዓለም ኣእሚኖሞ እዮም ማለት እዩ። ብድሕሪኡ ሽዑ ተተባቢዐ ማለት እዩ። ቁሩብ 2018 ከምዚ ክስታይ ነበርኩ። 2019 መጀመርታ ግን እዛ ናይ AMC ቲያትርስ መፅያ ማለት እዩ። ኣብ AMC ከዓ መጀመርታ ግዜ ኤርትራዊ ፊልም ክረአ ከሎ ነቲ ኳሊቲ ናይቲ ሲኔማ ይበቅዕ ድዩ ይበቅዕን ክንሪኦ ቅድም ኢሎምና። ናብ ገለ ፎርማት ቀይርዎ ኢሎምና፣ ቀይርናዮ። ይበቅዕ ምስ በሉና ከዓ ሰንቢደ ወላ ኣነ። ሽዑ ከዓ ብዙሓት ኤርትራውያን መፂኦም ከመስግኖም ደሊ፣ ዳላስ ዝቕመጡ ማለት እዮም። ብጣዕሚ ሳፖርቲቭ፣ ከምዚ ሲ ቀደም ቀደም ተትኸውን ከማን ደስ ምበለና፣ ዴዚ እንታይ ንደሊ ገለ ዝበሉና ማለት እዮም መፂኦም። ብድሕሪኡ ከዓ ኣብ ሂውስተን ኢንተርናሽናል ፊልም ፌስቲቫል ኣብኡ ከዓ ኣሳቲፈያ። ኣጋጣሚ ኮሮና ነይሩ፣ ግን ኣብኡ ከዓ ሲልቨር ረሚ ኣዋርድ ድብል ከም ተዓወተት ከዓ ደብዳቤ ሰዲዶምለይ። ብድሕሪኡ ከዓኒ ግሩፕ ኣሎ፣ ዓቢ ግሩፕ ብዓለም ደረጃ፣ ብራውን ገርልስ። ንሕና ብራውን እዮም ዝብሉና እዞም ዓዲ፣ ጸሊም ብራውን ገለ ጻዕዳ ምሽ። ሕጂ ሰራሕቲ ፊልም ሪኮግናይዝድ ዝኾና ኦርጋናይዜሽን ኣሎ ዓቢ። ንሳተን ናብኡ ኣትየ ማለት እዩ። ምስአን ቀዋሚት መንበር ኮይነ ማለት እዩ። ኣብ ዓለም ዘለዋ ብራውን ዝኾና ሰራሕቲ ፊልም ግን ሪኮግናይዝ ዝኾና። ሕጂ ደቂ ማሕበረይቲ ገሊአን ኣብ MBC ቴሌቪዥን እየን ዝሰርሓ፣ ገሊአን ኣብ ሆሊውድ ኣክሰስ ዘለወን እየን፣ ገሊአን በቃ ኣብ ኔትፍሊክስ ዘለዋ እየን፣ ገሊአን ኣብ ዋርነር ብሮስ ገለ ዝበሃል ናይ ዝዓዲ ዝዓበየ ካምፓኒ ናይ ፊልም ዘለዉ እዮም። ኣብኡ ድወፅእ ፖስት ድግበር ገለ ሸር ድገብሩ ንዓይ፣ ኣፕላይ ግበር ኖርማል ኣብ MBC ቴሌቪዥን ኢሎም እዮም ዝሰዱለይ። እዋ ከመይ ኢለ ኣነ ኣፕላይ ገብር ኣብ MBC ቴሌቪዥን? ሕጂ ፕሮፋይል ኣብኡ ድሓቱኻ፣ ኣበይ ፊልም ፌስቲቫል ተሳቲፍካ፣ እንታይ ኣዋርድ ኣለካ፣ እንታይ ኣቺቭመንት ኣለካ ገለ እዮም ዝብሉኻ። ከምኡ እዮም ድሓስቡኻ። ንሕና ኢና ነብስና ከምኡ ነይንሓስባ። ንዓይ ዝሰዱለይሲ MBC ገለ መታት ኔትፍሊክስ ከም ዝገብር ኣሎ እሞ ሊንክታት ገለ ኣለኒ ናይ ኔትፍሊክስ ከመይ ጌርካ ኣፕላይ ትገብር ናብኦም። ዲዝኒ ገለሲ ከምዚ ሓሲቦም ኣለዉ። ሆሊውድ እኮ ኣፕላይ ግበር ገለ ኢሎምሲ ይሰዱለይ ገለ መለታት። ዋ ከመይ ኣነ ሕጂ ንነብሰይ ክስታይ ክገብራ ደለ ኣነ እወ ክገብር ይበቅዕ ኢልካስ ስጉምቲ ክትወስድ ኣለካ። ግን ከዓኒ ፕሮፋይልካ ፅቡቅ ገይሩ ክስራሕ ኣለዎ። መዓት ዲቴይል እዮም ዝደልዩ ብዛዕባካ ገለ መታት ገለ። ከምኡ እየ ዝሰርሖ ዘለኹ ሕጂ ማለት እዩ። ግን እቲ ኣክሰስ ይመፀካ ማለት እዩ። ዳሕራይ ኣብኡ እንታይ ኢሎም ፖስት ገይሮምለይ፣ ኣፍሪካን ዲያስፖራ ኢንተርናሽናል ፊልም ፌስቲቫል ዝበሃል ኣብ ኒውዮርክ ኣሎ እሞ ፊልም ክተወዳድሪ ትኽእሊ ኢኺ ኢሎም ኣክሰስ ሂቦምኒ ማለት እዩ። የሪኦ ኣብኡ ይኣቱ። ሕጂ ኒውዮርክ ኩሉ ሻዕ ዝተኸብረ ፊልም ፌስቲቫል ናይዚ ዓዲ እዩ። ኣብኣ ቁሩብ ሽም እንተጌርካ ተረኺብካ ገለ ነገር ወላ ምስታፍ ጥራይ ከማን እኹል ኢሎም። ድሓር ናብ ዝኾነ ኣፕላይ ክትገብር ኣይትፅገምን ኢኻ ኢሎምኒ። ሕራይ ኢለ እትዮ እዛ ፊልም ሰሌክት ተገይራ ኣላ ኢሎም ፅሒፎምለይ፣ ተመሪፃ ኣላ ኢሎምኒ። ግን ካልእ ውድድር ኣሎ፣ the best film directed by women of color ትብል ታሽሙ ብሓንቲ ከምዚ ናትና ማለት እዩ ፃዓዱ ዘይኮነ ኣዋል ዝበለፀት ፊልም ዳይረክተር ትወዳደር ዶ ኢሎምኒ። ኣነ ከዓ እወዳደር ሕራይ ኢለዮም። ፎርም ሰዲዶምለይ ነይሩ፣ ብዙሕ ፎርምታት ድምላእ መሊአዮ ገለመታት ገለ ቮት ምግባር መፂ ሽዑ። ናትና ፀገም ሕጂ ቮት ምግባር ኣይተለምደን ኣባና። ካልኦት ሃገራት ኩሉ ብፍራንስ ዝመፀ ነይሩ፣ ብኣሜሪካ ብገለ ገለ፣ ኢትዮጵያ እውን ካናዳዊት ነይራ መበቆላ ኢትዮጵያዊት እምበር ገለ ነይሩ ይፈልጡ እዮም ንሳቶም ከመይ ኢሎም ቮት ዝገብሩ። ኣባና ግን ኣይተለምደን ፀኒሑ። ፖስት ገይረ ከማን ነይረ ገለ ብዙሕ ገለ ገለ ነይሮም የመስግኖም ማለት እዮም። ሪኦም ገለ ቮት ጌርና ኢና ኢሎም ዝሰደዱለይ ነይሮም፣ ጌርና ኢና ኢሎም። ኣብቲ ህዝቢ ዝርኢ ዘሎ ኦንላይን ግን ቮት ገብር ነይሮም። ኣሜሪካውያን ዘይፈልጡና ቮት ገይሮም። ሕጂ ኣነ እንታይ ኢለ ውሕድ ስለ ዝኾነ ህዝብና ደሓን ወላ ቮት ኣይግበሩ፣ ኣብኡ ግን ተሳቲፈስ ኦልሬዲ ተመሪፃ እያ ፊልሚ። ክትረአ ከላ ኤርትራ ኢሉ እዩ ትወፅእ ነይሩ ክትታሽ ኣብቲ ኒውዮርክ ፊልም ፌስቲቫል ኤርትራ ሎማዓንቲ ፊልም ኤርትራ እያ ክትረአ ገለ ኢሎም እዮም ዝወፁ። ካብ ሽመይ ንላዕሊ ስታ ኤርትራ እያ ትደምቕ ነይራ ማለት እዩ። መወዳእቱ ከዓስ ኮንግራቱሌሽን ዝብል ኢሜይል መፅዩ። ናይ ብሓቂ ድዩ ገለ ኢለ። እወ ራነር ኣፕ ኮይና ተዓዊታ ኣላ ናይ the best film directed by women of color። ካብዚ ብምሉኡ ዝነበረ ፊልም ፌስቲቫል፣ እዚ ፊልም ፌስቲቫል ሙሉእ ናብቲ ቀንዲ ናይ ኒውዮርክ ፊልም ፌስቲቫል ንሕና ማለት እዩ ኢሎም 10 ዝበለፃ ፊልምታት ከነርኢ ካብዚ ብምሉእ ፊልምታት ከማን መሪፅና ኣለና ኢሎም። ስፔሻል ኦኬዥን ተመሪፃ ማለት እዩ። ብጣዕሚ እየ ሰንቢደ። ክልተ ዓወት ሰዲዶምለይ ማለት እዩ። ኮንግራቱሌሽን ፀፀኒሖም እዮም ፅሕፉለይ። ሕጂ ፍቓደኛ ዲኺ ኣብቲ ሕጂ ምመፃኺ ነርኪ ኢሎም መሰደድናልኪ ግን ኮቪድ ኮይኑ ኢሎም መገሻ ጠጠው ኢሉ ብጣዕሚ እዮም ተሃስዮም። ግን ኣብኡ ክትረአ ጥራይና ኢንቪቴሽን ንገብረልኪ ዘለና ፍቓደኛ ዲኺ ኢሎም። ኤርትራ ሲ ሓንቲ ካብተን 10 ብሉፃት ሃገራት ኢላ ትወፅእ ኣላ። ብጣዕሚ በቃ ተገሪመ ማለት እዩ። ኣብ ዘለዉ ዓበይቲ ፕሮፌሰራት ገለ መለ ዝፈልጦም ኣነ ሰዲደሎም ሲ ሰንቢዶም። ትፈሊጥ ከለኺ ዶ ኒውዮርክ እዩ እዚ እኮ ኒውዮርክ ፊልም ፌስቲቫል ኣሜሪካውያን ሲ ክንደይ ዓመታት ስዒሮም ሲ ዘይዕወትሉ እኳ እዩ። ፈሊጥ ከለኺ ዶ ገለ ብሎኒ። ኣላትና ሓንቲ መሓዛይ ኣብ ኒውዮርክ ዝተምሃረት መሓዛይ ኣይኮነት ዓባይ እያ ፕሮፌሰር እያ ፃዕዳ እያ። መምህር እያ ናይ ዶኩመንታሪ ፊልም። ንዓ ሰዲደላ ከመይ ይመስለኪ ኢላ ሰንቢዳ በቃ። You know what ኢላትኒ። ኣነ ኣብ ኤሮጳ ኣለኒ ሕጂ ድምህረን ኣዋልድ ኣለዋ ናይ ዶኩመንታሪ ፊልም። ንስኺ ከም ኣብነታዊት ጓል ኣንስተይቲ ሰራሒት ፊልም ካብ ኣፍሪቃ መፂኺ ከምዚ ዝተዓወትኪ ምሳይ ሒዘኪ ክኸይድ እየ ከም ዕድምቲ ጋሻ ገይረ ገለ ኢላትኒ። እንድሕር ደኣ ፍቓድ ክኾይኑ ኢላትኒ። ኣነ እንታይ እዮም ዝብሉ ዘለዉ ጥራይ ዝብል ኣነ ደኣ ደስ እናበለኒ እንታይ ናይ ብሓቂ ገለ ብላ። እዋ ኢንስፓየር ክትገብርየን ኣለኪ ንኤሮጳ ዘለዋ ፊልም ሜከራት ኢላትኒ። ኢማጅን ኣብ ናትካ ዓድኻ ኣለዉ ኩሉ ሰብ ኣድንቐካ ማለት ኣይኮነን። ናብ መሳርሕትኻ ኣለዉ ምንም ኮይኑ እውን ዘይስምዖም ማለት ዘይስምዖም ክኸውን ይኽእል ግን ክላ እንታይ እሞ ገለመታት ዝብሉኻ እውን ኣለዉ ከምኡ ገፅ ተርእዩኻ ኣለዉ። ናብቲ ኤሮጳ ዘለዋ ጥልያን ግሪክ ገለገለ ኣለዋ ኣዋልድ እሳ ትምህረን ማለት እዩ። ኦንላይን ሕጂ ትምህረን ኮቪድ ኮይኑ ጠጠው ኢሉና እምበረይ ጀርመን ገለመልታት ኣለዋ እሳ ከይዳ ትምህረን። ንእውነተን ኣነ ዝምህረን ሲ ኢንስፓየር ክትገብርየን ኣለኪ ኢላትኒ። ሕጂ ናይ ክብሪ ጋሻ ኢኺ ኣነ ክወስደኪ ኢላትኒ። ኣብ ሳን ፍራንሲስኮ ከዓ ኣብ ዩኒቨርሲቲ ዓዲማትኒ ኣነ ብሕፍረት ኣይከድኩም። ዋ እንታይ እየ ክብሎም ሳን ፍራንሲስኮ ዩኒቨርሲቲ ተምሃሮ ናይ ፊልምስ ኣነስ ኢንስፓየር ክገብሮም ክኸይድ ኣነሲ ከባራትዖም ክኸይድ ሲ ሕሰቦ። ኖ ኖ፣ ኣነ በጃኺ ገለመታት ኢለያ። ኖ ኖ ፕሊዝ፣ ከማኺ ዓይነት ያንግ ዝኾኑ ፊልም ሜከራት እዮም ደድልዩና ዘለዉ፣ ብፍላይ ደቂ ኣንስትዮ ክባራትዓ ኣለወን። እተን ኤሮጳውያንስ ብኣና ክባራትዓሲ ፅፅዋይ ኮይኑ ይስምዓካ። ግን ኖ ኖ፣ ከምኡ ይኮኑን ዝርእዩኻ እዚኦም። ከምቲ ንሕና ንነብስና ንጥምታ ከምኡ ይኮኑን ዝርእዩኻ። እሳቶም ከምቲ ስኻ ዘለኻያ እዮም ዝርእዩኻ። እሳቶም ዓቕሚ ድሕር ኣለካ፣ ታለንት ኣለዎ ኢሎም ተሓሲቦም ወይ ሰሪሑ። ፊልም ምስራሕ ማለት ከማን ኣዝዩ ዓቢ ክብሪ እዩ። ከምዚ ጌርካ ከምዚ ሓሊፍካስ ፊልም ሰሪሕካ እዮም ዝብሉኻ። ሕጂ እንዲ ኣለዋ ደቂ ኣንስትዮ ንፉዓት ከለዋ ምብርታዕ ዘድልየን ኢላትኒ። ኢንቪቴሽን ሰዲዳትና፣ ኣክሰፕት ኢለዮ። ኮቪድ ኮይኑ ጠጠው ኢልና። ሕጂ ድሕሪ ኮቪድ ክንከይድ ኢና፣ ምስ ተኸፍተ ኩሉ ነገር። ሕጂ ኮቪድ ስለ ዝኾነ ኢላትኒ፣ ከምኡ ኢንቪቴሽን ሰዲዳትለይ ማለት እዩ። እዚታት መፅዩ ርግፀኛ ሕጂ ከምዚ ናበይ ይኸይድ ኣለኹ ተረዲእኒ ማለት እዩ። እቲ መንገዲ ሲ ናበይ ገፁ እዩ በቃ ከምዚ ተረዲእኒ። ወላ ሰብ ዲስካሬጅ ገብረካ ክእል ይኸውን፣ ቃንዛ ክህልወካ ክእል ይኸውን፣ ዕዳ ክህልወካ ንግዚኡ ሲ ምሻሎ ከምዚ ብዙሕ ነገር ሰብ ገለ ሰብ እውን ኣይርእየካን ኣይፈልጠካን ክኸውን ይኽእል። ግን ምስዚ ኩሉ ሕማም ናብቲ ራይት መንገዲ ይኸይድ ከም ዘለኹ ተረዲእኒ። ሽዑ ሓንቲ ክስታይ ኣንቢበ ማለት እዩ። ሓንቲ ፅሕፍቲ እንታይ ትብል? እቶም ዝተጠናነጉ መንገድታት ሲ ናብታ ልክዕ መንገድኻ እዮም ዘብፅሑ። ሓላፍ ዘላፍ ዝበፅሖም መንገድታት እሶም ልክዕ ናብታ ልክዕ መንገዲ እዮም ዝወስዱኻ ዘለዉ ዝብል ፅሕፍቲ ኣንቢበ ማለት እዩ። ለከ ኢለ ሽዑ ሓሲበ፣ ለከ እዚስ ኣነስ ናብ ጥዑይ መንገዲ እየ ድኸይድ ዘለኹ። ከምዚ ትወድቕ፣ ትሓምም፣ ትጭነቕ፣ ትዕደ፣ ናበይ ገፀ ገለ ትብለሉ እዋን ኣሎ። ለከስ እዚኣቶም እዞም ኩሎም ቃንዛታት ሲ በቃ ናብ ሓደ ድልዱል ጥዕና እዮም ዝወስዱኻ ዘለዉ ማለት እዮም። ገለ ኢኻ ትብል። ሶ ዘረባ ንውሕልካ፣ ሶሪ ሓወይ። ክጥዕም እምበር ከምዚ ክላሲክ ተንሕውሰሉ ሲ ከምዚ ደርፊ ኮይኑ ስቕ ኢልካ ትሰምዖ ማለት እዩ። ናይ ብሓቂ መጠን እቲ ዓንቱ ሕማቕ ተሰሚዕኒ መጠኑ ኸ እዩ። እዚ ሕጂ ክሰምዖ ዝፀናሕኩ ናተይ ኮይኑ ይስምዐኒ ንዓይ። ናይ ኣወል ኮይኑ፣ ናይ ወዲ ኳዳ ኮይኑ፣ ናይ ኢሳያስ ፀጋይ ኮይኑ፣ ናይ ኩሎም እቶም ኣብቲ ስነ ጥበብ ነዊሕ ዋጋ ዝኸፈሉስ ናታቶም እዩ። ዝክትዕልል ዝፀናሕ ተዓዲመ ገለ መልታት ገለ ክትብልዮ ብጣዕሚ ዘሐጉስ ነገር እዩ። ንፈልጥ ኢና እቲ ብቕዓት ከም ዘለዎ ኣባኺ ኣብ ካልኦት እውን እቲ መንገዲ ዘይምርካብን እዚ ክንዕለሉ ዝፀናሕና ኣብ ክንዲ ብስራሕ ናይቲ ጥበብ ኣእምሮኻ ናይ ፈጠራ ዘዋፍር ኣብ ገንዘብ፣ ኣብ ምወላ፣ ኣብ ከምኡታት ስለ ነጥፍኦ ዘለና እምበር ካብኡ ንላዕሊ እቲ ዓወታት ክኸይድ ከም ዝኽእል ብዙሓት ፊልምታት እውን ኣመስኪረን እየን ማለት እዩ። ኣመስኪረን እየን፣ ያ። ስለዚ ናይ ብሓቂ ተሓጒሰ። ክንድምድማ ኢና። ሓባይብና ማይ ሰቲና ክንምለስ ኢና። ናብ ዝኾነ ከይተብሉ ኣንቱም ሰባት ብለኩም ኣለኹም። መዓት ጥዑም ዕላል ኣሎ ምስ ሓቢብቲ። ናብ ዝኾነ ከይተብሉ ምለስ።